ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ኣብ ትሕዝቶን ኣቀራርባን መደባትና ዘለኩም ርእይቶ ቀጻሊ ተካፍሉና ብምህላውኩም ብልቢ ነመስግን። ከም መቐጸልታ ናይቲ ኣብ ፍሉይ ፍጻሜታት ዘተኩር ትሕዝቶና፣ ሕጂ ምስ ገዲም ተጋዳሊት ተለንተ ግምጃ ገረዝግሄር ኢና ዘሎና። እሞ ናብቲ ቀንዲ እንዕለሉ ጉዳይ ኢና ክንሰግር ሕጂ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ተለንተ ግምጃ ንሓዝሓዝ ብኽልተ ገጻ ዝረኣየታ እያ። ኣብ እዋን መግዛእቲ ኣብኡ ተኣሲራ ነይራ፣ ድሕሪ ናጽነት ከኣ ኣብኡ ተመዲባ ትሰርሕ ኣላ። እዚ ክልቲኡ ገጻት ኢና ሕጂ ከነነጻጽሮ። ምናልባት ገዲም ተጋዳሊት ከም ምዃንኪ መጠን እቲ ገድላዊ ታሪኽኪ ሰፊሕ ክኸውን ይኽእል እዩ። ግን ሕጂ ኣብዛ ጉዳይ እዚኣ ጥራይ ኢና ከነተኩር። ቅድሚኡ ግን እስኪ ምስ ተኸታተልቲ ከኣ ክትላለዪ፣ መኣስ ኢኺ ንሜዳ ተሰሊፍኪ? ቅድሚ ሜዳ ምስላፈይ ከም ሓፋሽ ውድባት ኮይነ ዝሰርሕ ስለ ዝነበርኩ፣ ድሕሪ ምዝላቕ 78 ከኣ ምስቲ ዝነበረ ህሉው ኩነታት ንሜዳ ክወጽእ ተገዲደ። ከምቲ ኩሉ መንእሰይ ኤርትራ፣ ንሕና ኣብቲ ኣብ ከተማ ከም ምንባርና መጠን ብዙሕ እኳ ጽልዋና እንተዘይነበረ እቲ ናይ ገጠራት፣ ኣብቲ እዋንቲ ከም ዝነበረ ብገለ ጃሱሳት ስለ ዝተፈለጥና ሓፋሽ ውድባት ምዃንና ነብስና ንኸነድሕን ከም ኣጋጣሚ ምስታ ናይ ምዝላቕ 78 ንሜዳ ክንወጽእ ተገዲድና። ዞባ ማእከል ከም ምዃንና መጠን፣ ደቂ ከተማ ከም ምዃንና መጠን፣ ምስተን ናይ ሰሜን፣ ናይ ደቡብ ሓፋሽ ውድባት ኢና ንጽመድ። ምስኡን ስለ ዝኾነ ምጽማድና፣ እሰን ካብ ደቀምሓረ ስጋዕ ዝመጻ፣ ንሕና ካብ ኣስመራ ወጺእና ኣብ ጊንዳዕ ተጸቢናየን። ዞባ ደቡብ ብምልአን ካብ ደቀምሓረ ዝተበገሰ ምዝላቕ ናይ ደቀምሓረ ማለት እዩ። ብምልኡ ዞባ ደቡብ በዓል እዚ ዓዲ ሓበሻ ኢልካ ኩሉ ዝሰሓርቲ ብምልኡ ንሜዳ ኣብ ጊንዳዕ ተራኺብና። ኣብ ጊንዳዕ ምስ ተራኸብና ተታሒዝና ምስአን ከኣ ንሰሎምና ወሪድና፣ ብሰሎምና ጌርና ከኣ ብኸረን ጌርና ንሳሕል ወሪድና። ሕራይ እሞ ተለንተ፣ ከም ዘቐድም ኣቢልና ዝጠቐስናዮ ሰፊሕ ክኸውን እቲ ገድላዊ ህይወትኪ፣ ግን ናብ ሓዝሓዝ ኢና ክንመጽእ። ብኸመይ ኢኺ ናብ ሓዝሓዝ ከም እስርቲ ኮይንኪ? ንሓዝሓዝ ከም እስርቲ ኮይነ ክኣትዋ ከለኹ፣ እቲ ጠንቂ ናብኡ መእተዊ ምኽንያት ኣነ ሓፋሽ ውድባት ኮይነ እዚ ወርሓዊ ክፍሊት ሒዘ ንሰሓርቲ ንዓዲ ሓበሻ ከይደ። ካብ ዓዲ ሓበሻ ክፍሊተይ ኣረኪበ ክምለስ ከለኹ እየ ተታሒዘ። ስለዚ ክተሓዝ ከለኹ እቲ ዘጋጠመኒ ኩነታት ኣነ ኣብ ቦርሳ ንእሽተይ እታ ቅብሊት ዝኸፈልኩላ ገንዘብ ሒዘ ክመጽእ ከለኹ፣ እታ ወረቐት ሒዘ ክመጽእ ከለኹ እዮም ፖሊስ ዝሕዙኒ። ኣባጠሮ እዮም ዝበሃሉ ነይሮም። ቀዳምነት እቶም ኣባጠሮ ሕዙኒ እሞ ኣነ ረኺበያ እየ፣ ናተይ ኣይኮነትን ኢለ። ምኽንያቱ ህዝባዊ ግንባር ጽፉፍ ስለ ዝኾነ ኣሰራርሕኡ ብሽም ኣይኮነን፣ ናቱ ፍሉይ ኮድ ናትካ ስም ስለ ዘለካ፣ ብኮድ ስለ ዝነበረ እታ ኮድ ከኣ ማንም ስለ ዘይፈልጣ ኣነ ክሕተት ከለኹ ረኺበያ እምበር ናተይ ኣይኮነትን ኢለ ኣቕቢጸዮም። ብኣ መሰረት ከኣ ኣብ ኩሉ መደበራት ፖሊስ ኣብጺሖምኒ። ኣብ መጨረሽትኡ ከኣ ኣብ ግቢ እትዮምኒ። ድሕሪ ግቢ ወርሒ ምግባረይ ከኣ ተሓቲተ፣ ማለት ረኺብናላ ሒዝናላ ኢሎም ዘጥቅዑኒ መጺኦም ትፈልጥዋ ዶ እንተበልዎም ንዓይ ምልላይ ስኢኖምኒ። ኣነ ኸኣ ምስቲ ዝነበረኒ ኣሉታ ኣይፈልጦምን እየ ኢለ፣ እሶም ከማን ምልላይ እዮም ስኢኖምኒ። ኣጋጣሚ እቲ ዝነበረ ሻምበል ኣብታ እዋን እቲኣ ኣይፈለጥዋን፣ ስለ ዘይፈለጥዋ፣ ስለ ዘይፈለጡኒ፣ እቲ ኣነ እውን ኣይፈልጦምን እየ ስለ ዝበልኩ ብውሕስ ከም ዝወጽእ ገይሩኒ። ብዋሕስ ወፅኤ፣ ድሕሪ ዋሕስ ምውፅአይ ኣይፀናሕኩን። 76 እዩ እዚ ፍጻመ እዚ፣ ኣብ 78 ከዓ ንሜዳ ወፅኤ። ናብታ ሓዝሓዝ ክንምለስ ተለንተ፣ ኣብ ሓዝሓዝ ክንደይ ጸኒሕኪ? ኣብ ሓዝሓዝ ክእሰር ከለኹ ናብ ሓዝሓዝ፣ ማለት ካብ ኣጅብ ናብ ሓዝሓዝ ምስ ኣሳገሩኒ፣ ኣብ ሓዝሓዝ ሰለስተ ሰሙን ገይረ፣ ኣብ ኣጅብ ከዓ ወርሒ ገይረ። ግቢ ወርሒ ተኣሲረ ወፅኤ። ኩሉ ኩለን ወርሕን ሰለስተ ሰሙንን እየን እተን ዝተኣሰርኩወን። ድሕሪ ምውፅአይ ከዓ እታ ቀዳመይቲ ክገልፃ ዝፀናሕኩ 78 ከዓ ምስ ንሜዳ ወፅኤ ምስ ከባቢ። ሕራይ እስኪ እቲ ህይወት ናይ ሓዝሓዝ ከመይ ነይሩ? እትው ምስ በልኪ ቅድሚኡ ትሰምዒ ነይርኪ ግድን ማእሰርቲ ከም ዘሎ? ከም ኣጋጣሚ ኮይኑ እቲ እትው ምስ በልኩ ንዓይ ሓርቢቱኒ እዩ። ምኽንያቱ ሲ ዋላ ሓንቲ ዝፈልጦ ነገር ስለ ዘይነበረ፣ ማእሰርቲ ይፈልጥ፣ ካልእ ይፈልጥ፣ ዝኾነ ነገር ይፈልጥ ስለ ዘይነበርኩ ሓርቢቱኒ። ግን ኣብቲ ውሽጢ ናይ ፖለቲካ እሱራት ኤርትራውያን ስለ ዝነበራ ብስርዓት እየን ሓብሒበናኒ፣ ሓቒፈናኒ፣ እንታይ ክገብር ከም ዘለኒ፣ እንታይ ክብል ከም ዘለኒ ኣተባቢዐናኒ። ስጋብታ መዓልቲ ምውፅአይ ከዓ ኣብ ሕቑፈን ኣብ መኣደንን እየን ንዓይ ዓንጊለናኒ። ዓብዪ ሞራል እዩ ከዓ ናብኡ ንዓይ፣ ንኽተብዕ ከማንሲ ብጣዕሚ እየን ኣዕጢቐናኒ። ሕጂ፣ ብኸምዚ ከዓኒ እተን 3 ሰሙን ተኣሲረ፣ ድሕሪ 3 ሰሙን ብውሑስ ክትወፂ ኢለ ተፀዊዐ ወፂ። ሕራይ፣ ሕጂ ካብ ሓዝሓዝ ተፋኒኺ ወፂእኪ፣ ንሜዳ መኣስ ኢኺ ትኸዲ ዘለኺ ማለት እዩ? እዚ ካብ ሓዝሓዝ ዝወፃእኩሉ 76 ናብቲ መወዳእታ እዩ ነይሩ። ድሕሪ ሓደ ዓመት 78 ከዓ ንሜዳ ወፂ። ሕራይ፣ ሕጂ ነዊሕ እዩ ክኸውን እቲ ታሪኽ። ካብ ሓዝሓዝ ወፂኺ ንሜዳ እውን ወፂኺ ኣለኺ። ሕጂ ንሱ ካልእ እዋን ከነዕልለሉ ኢና። ድሕሪ ናጽነት ኢና ክንመጽእ ሕጂ። ድሕሪ ናጽነት ኣበይ ኢኺ ተመዲብኪ ቅድም? ድሕሪ ናጽነት ካብ ምክልኻል ምስ ወጻኹ ናብ ፖሊስ ኤርትራ እየ ተመዲበ። ፖሊስ ኣውራጃ ሓማሴን ኣብ ጎዳይፍ ነይሩ ማእከላይ ቤት ጽሕፈት። ኣብቲ ማእከላይ ቤት ጽሕፈት ፖሊስ፣ ኣብ ፖሊስ ኣውራጃ ሓማሴን ከም ታይፒስት ክሰርሕ ጸኒሐ። ሓዝሓዝ ተመዲብኪ ኣለኺ ምስ በሉኺ እንታይ ተሰሚዑኪ ወይ እንታይ ቅጅል ኢሉኪ? ሓዝሓዝ ተመዲብኪ ምስ በሉኒ እቲ ቅጅል ዝበለኒ ልክዕ እታ ተኣሲረላ ዝነበርኩ መደቀሲተይ ሸላን እታ ፋይል ኦርኒክ ዝተመላእኩላ ክላስን ተራእያትኒ። ድሕሪ እዚ ድሕሪ ቁሩብ ምልላይ ንኹሉ ተፍትሽ ገይረ ፈትሸዮ። እታ መደቀሲት ኣብ ሓንቲ ማቴኔላ ከምዚኣ ኢና ንድቅስ ነርና። ልክዕ እሳ እታ ማቴኔላታ ድቅሰላ ዝነበርኩ ኣትየ ርእያ፣ በዓል መን ብጎነይ በዚ ሓደ ብየማነይ ጸጋማይ ይድቅሳ ነይረን ገለ ኩሉ ተዘኪርኒ ተራእዩኒ። ብኡ መሰረት ከዓ ጸኒሐ ፋይለይ ኣናድየ። እሞ ረኺብክዮ ዶ? ፋይለይ ከዓ ከም ኣጋጣሚ ኮይኑ ግዜ ስለ ዝወሰደ ምስቲ ዝተወገነ ፋይላት ተወጊኑ ስለ ዝጸናሐኒ ፋይለይ ኣይረኸብክዎን። ብዝኾነ፣ እታ ኦርኒክ ዝመላእኩላ ክላስ፣ ኦፊሰይ ኮይና ክሰርሓላ ከለኹ ኩሉ ሳዕ ትዝከረኒ ነይራ፣ ተገርመኒ ከማን ነይራ። ክልተ ገጻት እዩ። እዋ፣ ክልተ ገጻት ናይ ብሓቂ፣ እገርመካ እዩ። ንኹሉ ነገር ክትበጽሖ ምዃንካ ኣይመስለካን እዩ። ምስ በጻሕካዮ ክትሪኦ ከለኻ ግን ትግረመሉ ኢኻ። ስለዚ ከምዚ እዩ ነይሩ እቲ ኩነታተይ። ካልኦት ከ እንታይ ኢሎምኺ? እዚ ኣጋጣሚታት እዚ ዝረኣዩ ስድራ ክኾኑ ይኽእሉ፣ መሳርሕቲ ክኾኑ ይኽእሉ፣ መጋድልትኺ ክኾኑ ይኽእሉ። ኣነ እኳ ብዙሕ፣ ከም ህዝባዊ ግንባር መሃሪ እንድዩ። ሕጂ ህዝባዊ ግንባር ዝመሃረካ ትምህርቲ ኣነ ኩሉ ግዜ ኣብ ግብሪ ንምውዓል ሲ ሓደ ካብቲ ህዝባዊ ግንባር ዝመሃሮስ ኣነ ድብል ኣነነት ኣይመሃረናን። ስለዚ ኣነ ከምዚ ነይረ ኢለ ከማን ኣዕሊለሉ ይፈልጥን እየ። ሕጂ ይገርሞም እዩ ስራሕና። ቧዕ፣ ከመይ ገይራ ኣዕሊላትሉ እኳ ዘይትፈልጥ፣ ኣዕሊላትና እኳ ዘይትፈልጥ ኢሎም ዝግረሙ ኣለዉ። ከም ሰብ ግን ኣነ ከም ባህሪ ኣነ ከምዚ እየ፣ ከምዚ ነይረ ኢለ ኣዕሊለሉ ይፈልጥን እየ። ንዝሰምዕዎስ ገሪሞም እዮም። ከምኡ ምንባረይ ገጽ ስድራና ከዓ ገርሞም፣ ዋ፣ ከምዚ ከሎ ድዩ ኢሎም ከዓ ገርሙለይ። ኣብ ስራሕ ተኣሲርኩሉ ነበርክ ስራሕኪ ኢሎም ገረሙለይ እዮም። ከጋጥም ይኽእል እዩ፣ ከጋጥም ከም ዝኽእል ከማንሲ እናሃለ ናተይ ኣጋጣሚ እንዳልኩ እየ ዘዕልለሉ። ፍሉይ ነገር እዩ፣ ናይ ዓለም ነገር ከምኡ እዩ። ተኣሲርክሉ ዝነበርኪ ኣብ ግዜ መግዛእቲ፣ ሕጂ ከዓ ኣብኡ ብደረጃ ሓላፍነት ይኹን ትሰርሒ ዘለኺ። ካልኦት ከለዋ ዶ ወይ ከምዚ ናትኪ ተመሳሳሊ ኣብኡ ተኣሲረን ዝነበራ እሞ ኣብኡ ዝበጽሐን? ከም ኣጋጣሚ ዝፈልጠን ከምኡ የለዋን። ኣነ ናይ ነብሰይ እንድየ ዝፈልጥ። እወ። ብዕላል ከዓ ኣዕሊልናሉ ይፈልጥ፣ ተኣሲረ ነይረ ኢላ ዘዕለለትኒ የላን። ነይረን እውን ክኾና ክእላ ግን ስለ ዘየዕለልናሉ ኣለዋ ኢለ ክዛረበሉስ ኣሰካፊ እዩ እየ ዝብል። ሕራይ እሞ ተለንተ ግምጃ ናይ ብሓቂ ፍሉይ እዩ እዚ ናትኪ ተርእዮ። ክልተ ገጻት ናይ ሓዝሓዝ ኢኺ ርኢኺ። እቲ ካልእ ገድላዊ ህይወትኪ ካልእ እዋን ከነዕልለሉ ተስፋ ንገብር። ኣብ መወዳእታ ከም መሰናበቲ እንታይ ትብሊ? ኣነ ኣብ መወዳእታ ክብሎ ዝደሊ እንተ ደኣ ኮይኑ፣ በዚ ኣጋጣሚ እዚ ናተይ ኩነታት ኣብ ተኣሲርካሉ ዝነበርካ ኣባል ናቱ ኮይንካ ክትሰርሓሉ ከለኻ ሲ፣ ከጋጥም ይኽእል እዩ። ስለ ዘጋጠመ ከማን ኣነ ሰሪሐሉ፣ ንኸምኡታት ንኸጋጥመና ንዝኽእል ከማን ሲ፣ ኩሉ ግዜ ዕቱብ ወይ ድማ ብቕኑዕ መገዲ ክንጥምት፣ ብዕቱብ መገዲ ክንጥምቶ ከጋጥመካ ዝኽእል፣ ከጋጥመካ ከም ዝኽእል ተረዲእካ ተባዕ ክትከውን ጥራይ እዩ ዘለካ። ተስፋ ክትቆርጽ የብልካን። ተባዕ ኮይንካ ብቕኑዕ መገዲ ክትቅበሎ ኣለካ፣ ዕቱብ ክትከውን ክትክእል ኣለካ። በዚ ኣጋጣሚ እዚ፣ እዚ ክብሎ ዝጸናሕኩ ኮይኑ፣ ኣብዚ ክንበጽሕ ዘግበሩና ከዓኒ፣ እቶም ቀያሕቲ ብጾትና ህይወቶም ዝሓለፍሉ፣ ንሕና እውን ንህሉ ተሰውእሉ፣ ንሕና እውን ህሉዋት ኮይንና ኣብቲ ናቶም ኣብቲ ሃገር ብኸምኡ ዓይነት መገዲ ክንሰርሕን ከነገልግልን ምኽኣልና ዓቢ ጸጋ እዩ። ዕድመን ንስውኣትና ጥራይ እየ ክብል ዝኽእል። ራይት ተለንተ፣ ናይ ብሓቂ ሕጽር ኣቢልና ኣለና። ኣብ ሓንቲ ፍጻሜ ጥራይ ኢና ተኪርና ዘለና። ካልእ እዋን ብሰፊሑ ገድላዊ ህይወትኪ ብፍላይ ካብ ደቂ ኣንስትዮ ኣተኪርና ክንዕልል ተስፋ ንገብር። ነመስግነካ፣ ቀኒልና። የቐኒለዮ። እወ ባርከይ።